ዝኸበርኩምን ዝኸበርክን ናፈቕቲ ሕንቅል ሕንቅሊተይ ከመይ ቀኒኹም? ኣነ ጽቡቕ ቀንየ ኣለኹ። ከም ጽቡቕ ዝቐንኽዎ ጽቡቕ ክትኮኑ ድማ በዓል ምሉእ ተስፋ እየ። ምኽንያቱ ኩሉ ግዜ ሰናይ፣ ዕድመ፣ ጥዕና፣ ሰላም፣ ፍቕሪ እየ ዝምነ። ኣፍቃሪት ነይራቶሲ፣ እዛ ኣፍቃሪቱ ኸኣ ኣብ መዘከርታ ሸበጥ ገዲፋትሉ። ጅራ ሕሱም እዩ፣ ኣነ ደፋን ትብል፣ ንዓኣስ ቀሊል እዩ፣ ንግዳይ ፈሳ፣ ግድኳ ዘይብላ፣ ተስፋ። ኣኻይ፣ ኣኻይ። ሰብ ዝሰኣነ ሰብ ከምቲ ኣብቲ ሓሳብ ዝረኣኻዮ፣ ብዙሓት ኣሕዋትና ኣብ ስደት ዝሳቐዩ ኣለዉ። ብጣዕሚ ብርክት ዝበሉ፣ በቃ ሰብ የብሎምን። ተረዲእካ ይብሉ። ጥራሕ ኣብቲ ንደልዮም ኢና ንደልዮም እዞም ሰባት እዚኣቶም። ስለምንታይ ከምኡ ይኸውን? ከም ዘሎ ዝበልካዮስ እንታይ እዩ እቲ ካልእ? ካልእ ዘሎ እዚ ግልፂ እንድዩ። ዞሮ ዞሮ ግልፂ እቲ ናፍቆት ስለ ዘይኮነ። ሓይል ኣሎ። እወ፣ ደገ ወፂኡ ኣሎ። ገሊፅካ ኢኻ። ናፊቐኪ ኢልካ ኢኻ። ናፊቐካ ኣውራ ኢልካ ኢኻ። ካልእ እውን ኣሎ። እቲ ካልእ እንታይ እዩ? ኣብ ሽጎማናይ፣ ሽጎማናይ፣ ሽጎማናይ ኣብ ቁርፂ እዋን ጓና ኳና። ሽጎማና፣ ሽጎማና ኣብ ቁርፂ እዋን ጓና ኳና። ፍቕረይ ምፍቓርና እንትንፋቐር ፍቕሪ ጓና ንመውስቦ እዩ እምበር ትብሎ ኣሎ። ብመውስቦ እዩ እምበር። ብመውስቦ እዩ እምበር። እወ። እንታይ ማለት እዩ? ማለት ሲ ሽጎማና፣ ሽጎማና ኣብ ቁርፂ እዋን ጓና ኳና ሲ እንታይ ማለት እዩ? እወ፣ እሱ ንምግላፅ ብክልተ ነገር እየ ተጠቒመሉ እቲ ነገር እሱ። ሓደ፣ ኣብቲ እዋን እሱ፣ ኣሕዋትና ካብ ክልላት፣ ካልኦት ክልላት ናባና ብኸቢድ ተሃስዮም ዝኣትዩሉ እዋን ነይሩ። ዞሮ ዞሮ ናህና ስለ ዝኾኑ ግድን ክንሓቕፎም ስለ ዘለና፣ እናባዕልና ባዕልና ኢና ንሓቁፍ ነይርና። ብሓደ ገጻ ናብኣ ትኸይደለይ። ካብኡ ግን ኣብቲ ጭብጢ ናይቲ ደርፊ ክንሪኦ ከለና ከዓ፣ ኣነ ጓና እየ እዩ። እታ ኣፍቃሪት እዩ። ስለካ ብሓደ ገጽ፣ ለባም ኣፍቃራይ ገጢምዋ ኢልና ክንብል ንኽእል፣ ክንወስድ ንኽእል። ንወላዲኣ ብዙሕ ትኹረት ስለ ዘይትህብ ነበረት እዛ ቆልዓ እሳ፣ ስለ ዝዕዘባ ነበረ። ኣነ ንስኽን ብመውስቦ ኢና እንትን ፍቕርና ብመውስቦ ጥራሕ እዩ ክዋሰብ ዝኽእል። ናትክን ናይ ሰብክን ግን ልዕሊ ማንም፣ ልዕሊ ዝኾነ፣ ኣነ እኳ ተበዲለኪ፣ እሶም እዮም ዘይገድፉኺ። ስለዚ መጀመርታ እወ። ቅድሚያ፣ ቅድሚት ንዕኦም ፍተዊ፣ ካብኡ ድሕሪ ተርክብሉ ኢኺ፣ ካልእ ተኸታተልቲ መደብ ሕንቅል ሕንቅሊተይ ኣብ ናላ ኢንተርተይመንት ትዝናነዩ፣ ትዘናግዑ፣ ትስሕቑ፣ ቁም ነገር ትቐስሙ ከም ዘለኹም ኣይንጠራጠርን። ሕራይ ናብ መደብ ሕንቅል ሕንቅሊተይ ተመሊስና ኣለና። ሕንቅል ሕንቅሊተይ ንቕጽል ኣለና። ሕንቅል ሕንቅሊተይ። ሰናቢተይ። ሂባ ትኸልእ ኣብሊዓ ትበልዕ ፍለጠለይ። እዛ ሕቶታ እያ። ሂባ ትኸልእ ኣብሊዓ ትበልዕ። ትህበካ እሞ ትኸልአካ። ተብልዐካ እሞ ትበልዐካ። እዚኣ ፍለጠለይ እስቲ። ዓለም። ዓለም ማለት? መሬት። መሬት! ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። መሬት። ሙሉእ መልሲ። ሂባ ትኸልእ ኣብሊዓ ትበልዕ መሬት እያ። ሕራይ ናብ ቀጻሊ። ሓንሳእ ምስ ወጻእኻላ ዘይትምለሰላ መንገዲ። ማህፀን ኣደ እያ ትኾን እዚኣ ደኣ። አ? ማህፀን ኣደ። ማህፀን ኣደ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። ሓንሳእ ምስ ወጻእኻላ ዘይትምለሰላ መንገዲ ማህፀን ኣደ እያ። ክብሪ ዕድመ ጥዕና ነዴታትና ይኹን። ሕራይ ናብ ደርፍኻ ክንምለስ። ናይ መጀመርያ ደርፍኻ፣ ናይ መጀመርያ ክሊፕ ዝሰራሕካላ ደርፊ እያ ከም ዝመስለኒ። እሺ። ናፊቐ። ኣዎ። ናፊቐ ኣብ ስደት ንዘላ ኣፍቃሪትካ ዝደረፍካዮ እዩ። ኣዎ፣ ትመስል፣ ከምኡ ትመስል። ከምኡ ትመስል እምበር ኣፍቃሪትካ ኣይኮነትን ማለት እዩ። ገጸ ባህሪ እያ። ኣዎ። ሕራይ፣ ደሃይኪ ስኢነ ኣይከኣልኩን ናብራ፣ ካልእ እውን ከም ዘሎ ናፊቐኪ ኣውራ ይብል። ደሃይኪ ስኢነ ናፊቐኪ፣ ደሃይኪ ስኢነ ከቢድኒ ናብራ፣ ካልእ እውን ከም ዘሎ ናፊቐኪ ኣውራ ይብል። ካልእ እውን ከም ዘሎ እንታይ ማለት እዩ? ማለትሲ ጥበብ ግልፂ እዩ ዝፈቱ ሓቀ። ኣብዚ ግን ዝተሸፈነ ነገር ኣሎ። ደሃይኪ ስኢነ ኣይከኣልኩን ናብራ፣ ካልእ እውን ከም ዘሎ ናፊቐኪ ኣውራ። ካልእ እውን ከም ዘሎ ዝበልካዮስ እንታይ እዩ እቲ ካልእ? ካልእ ዘሎ እዚ ግልፂ እንድዩ። ዞሮ ዞሮ ግልፂ እቲ ናፍቆት ስለ ዘይኮነ። ሓይል ኣሎ። እወ፣ ደገ ወፂኡ ገሊፅካ ኢኻ። ናፊቐኪ ኢልካ ኢኻ። ናፊቐኪ ኣውራ ኢልካ ኢኻ። ካልእ እውን ኣሎ። እቲ ካልእ እንታይ እዩ? ካልእ ኩሉ እቲ ካብ ኣፍቃሪትካ ትፅበዮ ነገር ብምሉኡ። ኣብነት። እቲ ንኣብነት ብሓንሳእ ምዕላል። ሓቢርካ ምብላዕ፣ ሓቢርካ ምስታይ፣ ሓቢርካ ምድቃስ፣ ይሄ ሰርሓ ሓቢርካ ምድቃስ። ኣዎ፣ ሓቢርካ ምድቃስ፣ ሓቢርካ ምጓዓዝ፣ ሓቢርካ ምዝታይ፣ ከፍ ኢልካ ምዝታይ። ንበዓል እዚኦም ከዓ እዚኦም ሲ፣ እዚኦም ኣብ ናፊቐካ ኣውራ ይግለጹ እንዲዮም። ምኽንያቱ ሲ ናፊቐኪ ትብል ኣለኻ እንዲኻ። እዞም ትብሎም ዘለኻ ነገራት ኣብ ናፊቐኪ ዝጠቓለሉ እዮም። ምኽንያቱ ሲ ብዘይ ሓደ ነገር ኣይትናፍቆን ሰብ። ስለዚ ሓቂ ዶ? እዚ ትብሎ ዘለኻ እዩ። ተኻልእ እውን ከም ዘሎ ትብል እያ። ኣዎ፣ ካልእ ተረዲኻ እንዳ? ምኽንያቱ ኣብ ናፍቆት እያ፣ እቲ ትብሎ ዘለኻ እኮ ናፍቆት እዩ። እሱ ትዝታ ስለ ዘለካ ኢኻ ትናፍቕ። ሓቂ ዶ? ስለዚ እዛ ካልእ እውን ከም ዘሎ ትብል ግን ንምንታይ እያ ተደልያ? ካልእ እውን ከም ዘሎ ካልእ ምሽጠር የብሉን፣ በቃ እሱ እዩ። ንሱ እዩ። እወ፣ ምኽንያቱ ከከም ሰቡ ይፈላለ። ሓደ እዚ ደርፊ እዚ ነጸብራቕ እዩ። ነጸብራቕ ንዓይ፣ ንዓኻ፣ ኣነ ዝገብሮ ንስኻ ዘይትገብሮ ትኽእል። ንስኻ ትገብሮ ካሊእ ዘይገብሮ ይኽእል። ነናይ ባዕልና ኣለና፣ ተረዲእካ? ክወፅእ ዘይግብኦም ነገራት እውን ክህልዉ ይኽእሉ፣ በብሰቡ። ካልእ እውን ከም ዘሎ ግን በብሰቡ። ከም ትብሎ ኣለኻ፣ እወ፣ ካልእ በብሰቡ። እውን ከም ዘሎ ሲ፣ ኣነ ከዓ እንታይ ተረዲአ? እወ። ከም ዝበልካዮ፣ ካልእ እውን ከም ዘሎ ሲ፣ ኣዎ። ዝሓፈርካዮ ነገር ከም ዘሎ እየ ወሲደ። ክኸውን ይኽእል እዩ። ከምኡ እዩ። ክኸውን ይኽእል እዩ። ክኸውን ይኽእል እዩ። ምኽንያቱ በብሰቡ ማለት እዩ። ተረዲእካ? ከም ዝብለካ ዘለኹ እዩ። እወ። ክግለጽ ዝኽእል ይህሉ። ስለዚ ክግለጽ ተጸጊመ ዘይኽእል ይህሉ። ኣለኹ እሞ ቀልጢፍኪ ምጺ። በቃ። እሳይ። ሕራይ፣ ተመሊሰ። ኧረ፣ ተመሊሰ። ኣብኡ ከለና፣ ብሕቶ ጥራሕ እውን ከይነዋጥሮ፣ ድምፃዊ ተስፋኣለም ገብረስላሴ መብዛሕትኡ፣ ማለት ካብ ደርፍታትካ እውን ካብ ዝዕዘቦ፣ ዋላ ብሰባት እውን ካብ ዝሰምዖ፣ ኣብ ውሽጢ ደርፍታትካ ዋላ ጎይላ ይኹን ምስ ቁንቋን ኣሎ። ምስ ቁንቋን ተስቆንቁን ኢኻ። እንታይ እዩ እቲ ምስጢር? ማለት ኣብ ጎይላ ዋላ ሙቕ ጎይላ ኣብ ዝኾነሉ ሰዓት ሲ ናይ ትዝታ ቃና ኣሎ። ካብ ምንታይ ዝመፀ እዩ? እዚ ኣሎ። መጀመርያ ከም ተኣሽሙ እዩ፣ ከም ውህብቶ ድዩ። ካልኣይ ከዓ ዝፅላእ ኣይኮነን። ዝፅላእ ኣይኮነን። ብጣዕሚ ጥዑም፣ ክገርመካ፣ ብፍላይ ኣብ ሕዚ ዘለና መብዛሕትና ሙዚቀኛታት ዘይተረዳእናዩ ነገር ኣሎ። ዘይተረዳእናዩ ነገር ኣሎ። ንሰርሖም ዘለና ስራሕቲ ካብኡ ካብ ምስቁንቋን፣ ካብ ቁሩብ ጥዕም ዝበሉ ውስድ ዘብሉ ዓይነታት ዜማታት እናርሓቕና ንኸደሉ መንገዲ እዩ። እሱ ንምንታይ ኢልና ኢና ንወስዶ? በቃ ትዝታ እዩ፣ ኣየጨፍርን ወይ ከዓ ኣየሳዕስዕን። ምኽንያቱ እቲ ሓሳብና፣ እቲ ሓሳብ ጌርና ንሰርሕ ሙዚቃ ባር ስለ ዝኾነ፣ እንዳ መስተ፣ ለይታዊ ትልሂታት እናሓሰብና ስለ ንሰርሕ ኣብኡ ጸገም ኣሎ። ንበዓል ዕንጸይቲ ዓጋም እንተሪኢኻ፣ ንበዓል ጻዕዳ ብተይ ወሊዳ ላሕሚ ዝብሉ ዜማታት ተሪኢኻ፣ ናይ በዓል ኪሮስ ኣብኡ እናሕለኻ፣ ናይ በዓል ኪሮስ ተወሲድካ፣ ናይ በዓል ኣታኽልቲ ተወሲድካ፣ ናይዞም ዓበይቲ ንኾርዐሎም ንምካሐሎም ደረፍቲ ተወሲድካ ሲ፣ ካብዚ ሕዚ ንሰርሖ ዘለና ውፅእ ዝበለ እዩ። እሞ ኸዓ ናይ ሕዚ ዘለና ንፈትዎም ዓይነታት ስራሕቲ ቅዲ እዞም ናይ ሕዚ ዋላ እንተኾኑ፣ ጥዑይ ስራሕ ይስራሐና ኣሎ ይበሃል። ናብኡ ተመሊስና ክንሰርሕ እንተኢልና ኸዓ ኣይንፈቱን። ግን ከዓ ዕድመ ዘለዎ ስራሕ እሱ እዩ። ረዲኻኒ ኢኻ ብሩ? ስለዚ ዝነበረን ባህልኻ ንምምሳል እዩ። ኣነ ነቶም ቅድሚ ሕዚ ዝነበሩ ወለዲ ሙዚቀኛታት፣ ዓበይቲ ኣርቲስታት፣ ዓበይቲ ስነ ጥበባውያን ንዕኦም እናሰማዕኹን እናመሰልኩን ስለ ዝመጻኹ ናይ ግድን እቲ ኣሰር እሱ ከዓ ክፍለየኒ ስለ ዘይደልዮ ምሳይ ክቕጽል ምንም ጸገም የምጸለይን ኢለ ስለ ዝሓስብ እዩ። ብኡ ዝመጸ እዩ። ካልኣይ ከዓ ተጽዕኖ እዩ። ተጽዕኖ ናይ በዓል ዶክተር ኪሮስ ኣለማየሁ፣ ናይ በዓል ኣታኽልቲ ሃይለሚካኤል፣ ናይ በዓል ብምልኦም ናይ በዓል ሓጎስ ገብረሂወት፣ ናይ በዓል ሹምዬ፣ ናይ መን ገዲፈ ናይ መን ክነግረካ። ካብኦም እንተሪእኻ ተብኡ ዘሎ ላዛታት እዩ ኣምፂኤ ዝሰርሐሉ። ስለዚ በዚ ምኽንያት እዩ እቲ ትሰምዖ ዘለኻ ኣብታ ሽሙ። እሱ እዩ ተፅዕኖ ገይርልካ። እሱ እዩ ተፅዕኖ ገይሩለይ። ኣብ መርዓ ክደርፍ ከለኹ ዋላ እሱ ተጠቒመ ከምዚ ስለ ዝኾነ ኣይስዕስዕን ዝበለኒ ኣጋጢሙኒ ይፈልጥ። ብጣዕሚ ብዝተፈለየ ደስ ኢልዎ እዩ ዝስዕስዕ። ብትእዛዝ ተይተረፈ ማለት እዩ። ብጣዕሚ ፅቡቕ። ምስዚ ተታሒዙ፣ ምስ ናይ ትዝታ ትሰርሖም ስራሕቲ ተታሒዙ፣ ዝኾነ ካብ ቀረባ ፈተውትኻ ዝሰማዕክዎ ነገር ኣሎ። ኣፍቃሪት ነይራቶ ሲ፣ እዛ ኣፍቃሪቱ ከዓ መዘከርታ ሸበጥ ገዲፋትሉ ከይዳ ዝብል ሰሚዐ እሞ፣ ከመይ እዩ ሸበጥ ሲ መዘከርታ? ኣብ ሓደ ወቕት፣ ሓደ እዋን ኣብ ማዕድ ኪነ ጥበብ ቅዱስ ያሬድ እናሃለና ብጣዕሚ ተፈታዊት ዝኾነት ናይ ከምኡ ዘመናዊት ደርፊ ነይራትኒ። ብክራር ዝሰርሓ ኣብ መድረኽ ማለት እዩ። እዛ እቲ ሓሳብ ሓቀኛ ታሪኽ ኣይኮነን። ሓቀኛ ታሪኽ ኣይኮነን። ሓቀኛ ታሪኽ ኣይኮነን። ግን ብዝኾነ ሓንቲ ቤተሰብና ነይራ። ምሳና ነይራ። ምሳና ነይራ። ድሓር ንዓዲ ኸይዳ። ጠቕሊላ እያ ኸይዳ ካባና። ብናይ ባዕላ ስራሕ ማለት እዩ። ጠቕሊላ ክትከይድ ከላ ኣጋጣሚ ቆላሕ ተበልኩስ ሸበጥ ረሲዓ ኸይዳ። ቤተሰብ ድያ? ቤተሰብ እያ። ቤተሰብ እያ? ሸበጥ ረሲዓ ኸይዳ። ሸበጥ ረሲዓ ኸይዳ። ካብኡ ያው ምግናኑ ስራሕና እንድዩ። ኣጋኒነ ናብ ፍቕሪ ቀይረ። ከጋጥም ግን ኣይኽእልን ምግናን ከጋጥም ይኽእል እዩ ክብለካ፣ ከጋጥም ይኸውን ይኽእል እዩ። ከመይ ጌርካ ምግናን ትብሎ? የጋጥም እዩ። ንምንታይ የጋጥም መስለካ? ምግናን ብሸበጥ፣ ሸበጥ እኮ ንኻሊእ ትውክለሉ ኢኻ። ሸበጥ እኮ ካብ ሸበጥ ዝረቅቕ ዶ እንታይ ኣሎ እዩ? ንመከራ ትገልጸሉ ኢኻ፣ ንዓጸባ ትገልጸሉ ኢኻ፣ ንድኽነት ክኸውን ይኽእል እዩ ሸበጥ። እታ ሓንቲ ቃል፣ ብሓንቲ ቃል ስለ ትግለጽ ሓንቲ ጥበብ ንኸምኡ ግን እታ ሸበጥ ኣምጺኤ ጽቡቕ ተቐባልነት ነይርዋ። ኣጋጣሚ ስለዚ፣ ሰራሕዋ። ማለት ምግናንስ ኣይኮነን፣ ከጋጥም ይኽእል ኢልካ ኢኻ ሰሪሕካ። ኣካቢደዮ ንማለት እዩ እምበር፣ ኣወሃሂደዮ ንማለት እዩ እምበር፣ ኣጋጢሙ እኮ እዩ፣ ግን ብትኽክለኛ ፍቕሪ ኣይኮነን። ንስኻ ግን ብኻልእ መንገዱ ኣምጺእካዮ። ጥበብ ማለት ከኣ እዚ እዩ። ስነ ጥበባዊ ተስፋኣለም ገብረስላሴ ገጣሚ፣ ዘያሚ፣ ድምፃዊ፣ ብዙሕ ሰሪሑ ግን ብዙሕ ዘይተዘረበሉ መንእሰይ እዩ። ስለዚ በዚ ኣጋጣሚ ድማ ክብሪ ይግበአካ ማለት እዩ። ሕራይ፣ እዛ ሸበጥ እያ ገዲፋትለይ ከይዳ ትብል ደርፍኻ ተስምዓና ትኽእል? ሕራይ። ጅራ ሕሱም እዩ ኣነ ደፋን ትብል፣ ንዓኣስ ቀሊል እዩ ንግዳይ ፈኽሳ፣ ግዲ እኳ ዘይብላ ልዕለይ ተስካዕል። ኣኻይ፣ ኣኻይ፣ ኣብ ስራሕ ውዒለ ምሳይ ንምሸቱ ኣይርድኣንን እንታይ ከም ትፈቱ፣ ኣበይ ከም ትውዕል ምሳያ ትኣቱ። ክሓስመኒ ግድን እዩ ንዓኣ እውን ክጽግማ። ተነሳ ግን ነንበይኑ ክኸውን እዩ እቲ ሕልማ። ትግደስን ኩሉ ግዜ ዕሽሽ እዩ ልማዳ። ይኹነላ እንተዝንግድን ከቀራጽ ኣይደልን። ሕሰም እምበር ንወዲ ዶ ወይስ ጓል ወሊዳ? መዘከርታ ሸበጣያ ገዲፋትለይ ከይዳ። ባሽሽ እዩ ልማዳ። ትኺደለይ ተናይ ግድን ሕማቕ ኣሳይ። እዚኣ ትመስል ነይራ። ዝገርም፣ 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 ዝገርም ጥበብ፣ ዝገርም ስምዒት፣ ዝገርም ኣገራርፋ ክራር፣ ዝገርም ቃና። ሕንቅል ሕንቅሊተይ ከመይ ኣሎ? ብጣዕሚ ፈታኒ። ፈታኒ። ብጣዕሚ። ውሽጥኻ ክትፍትሽ ይገብር እዩ። ብጣዕሚ። ከምዚ ዝበለ ዓይነት ሕቶታት ግን ናይ ገባር፣ ወዲ ገባር ምዃኑ ብጣዕሚ ይሕግዝ እዩ። ስለዚ ሕግዘኒ ኣሎ ኢኻ ትብል ዘለኻ፣ ግን ሕንቅል ሕንቅሊተይ ኢለ ሓቲተ ግን ብዙሕ ትምልስ የለኻ። ወይ እሱ ሓንቲ ታክሲ ክልተ እኮ መሊሰልካ ክልተ መሊስካ ኣለኻ፣ ሰለስተ መሊስካ ኣለኻ፣ ክልተ ወይ ሰለስተ። ጽቡቕ እምበኣር፣ ሕራይ ናብ ሕቶና ክንምለስ። ቀዳዳ ተለዎ ማይ ክዓቁር ግን ኣይኽእልን። መንፊት። እስቲ እዚኣ እስቲ ንመልስ እስቲ ኩላትና። ሕንቅል ሕንቅሊተይ ቀዳዳ ተለዎ ማይ ከኣ ክዓቁር ይኽእል። ይኽእል። እወ፣ ቀዳዳ ተለዎ ማይ ይዓቁር። ኣይገርም? ኩላትና እስቲ ንፈትን እስቲ። ቀዳዳ ተለዎ ማይ ክዓቁር ዝኽእል። ቡምባ። ቡምባ። ማይ ቡምባ። ቡምባ ትዓጽዎ ኢኻ። እወ፣ ቀዳዳ። ስለዚ ቀዳድ ከኣ ዋላ ይሃልዎ እምበር መዕጸዊ ኣለዎ እዩ ቡምባ። ቀዳዳት ከኣ የብሉን። ቀዳዱ ሓደ እዩ፣ መውጽኢ መእተዊ። ቀዳዳት ኣለዎ ማይ ክዓቁር ዝኽእል። ኩሉ ነገሩ ቀዳድ። ኧረ ግደፍ። ኩሉ ነገሩ መንፊት። ኩሉ ነገሩ መንፊት። እወ፣ መንፊት ግን ኣይኮነን። ሕራይ ኣድሪረን ነይሩ ብጥሕሎ ምሳሕ ያላትኒ ማለት እዩ። ምሳሕ ያላትኒ። ማይ ክዓቁር ዝኽእል። ኩሉ ነብስኻ ቀዳድ። እሞ ኸዓ ኣብ ገዛ እዩ ዘሎ። ኣሎ እዩ፣ ኣብ ገዛኻስ ክህሉ ይኽእል እዩ። ርግጸኛ ዲኻ? እወ፣ ርግጸኛ እየ። ኣብ ገዛ የለ? ጽናሕቶም ኣብ ገዛ እዩ ዘሎ፣ ኩሎም ከስታውሶም መጀመር። ትዝክሮ እሞ፣ ካብኦም ቀዳድ እንታይ ኣሎ? ኣታ፣ እንጀራ ዶ ይኾን? እንጀራ ዶ ይኾን? እንጀራ ኣይኮነን። እሱ ግን ማይ ዓቒሩ ጨፋጢጥካ ገለ ደሓር ክትጥቀመሉ ትኽእል ኢኻ። ኣይ፣ እቲ እንጀራ? እቲ ኖኻል፣ እቲ ሓደ። እቲ ሓደ? እንጀራ ግን ፈታፊትካ ክትበልዖ ተኾንካ እምበር ተመሊሱ ናብ ዝነበሮ። እቲ ሲ ጨፋጢጥካ ክትጥቀመሉ ትኽእል ካልኣይ? ከምኡ ዲኻ ዝበልካ? ኣራይ፣ እስቲ ንፈትን እስቲ፣ ተዘለናዮ ኮይና።